ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን ብምዃን ፈነውና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ዜናዊ መሰናድኦ ንፍልም ኣለና። ንሎሚ 2 መጋቢት ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንብታቱ ክፍልም። ኣብ ገማግም ንኡስ ዞባ ፎሮ ገረብ ሾራ ብስፍሓት ይትከል ኣሎ። ኣብ ንኡስ ዞባ ቁርደት ኣብ ምሕያል ኩሉ መዳያዊ ተሳትፎ ደቂ ኣንስትዮ ተዘትዩ። ኣብ ዞባ ማእከል ብሞያ ዝሰልጠኑ መንእሰያት ሰራሕተኛታት ተመሪቖም። ኔቶ ኣብ ኣፍጋኒስታን ዘካየዶ ወተሃደራዊ ወፍሪ ካብ መኽሰቡ ክሳርኡ ከም ዝዓቢ ተገሊጹ። ብሪጣንያ ኤውሮጳዊ ሕብረትን ንግዳዊ ዝርርብ ጀሚሮም። ኣብ ኢራን ብኮቪድ-19 ናይ ዝሞቱ ሰባት ቁጽሪ 54 በጺሑ። ኣብ ንኡስ ዞባ ፎሮ ከባቢ ኣፍታ ኣብ ዝርከብ ገማግም ባሕሪ ገረብ ሾራ ይትከል ኣሎ። ሓላፊ ጨንፈር ሚኒስትሪ ሃብቲ ባሕሪ ኣብቲ ንኡስ ዞባ ኣቶ ሳልሕ ጻዕዳ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ብኣባላት ምርምርን መጽናዕትን ሚኒስትሪ ሃብቲ ባሕሪ እናተመርሐ ዝሰላሰል ዘሎ መደብ፣ ካብ ፍግረ መሬትን ብከላ ኣከባብን ንምክልኻልን ህይወታዊ ብዙሕነት ንምስሳንን ከም ዝኾነ ገሊጹ። ኣብ ሚኒስትሪ ሃብቲ ባሕሪ ኣባል ኣሃዱ ፕሮጀክት ምርምርን ምክትታልን ገረብ ሾራ መንእሰይ ሳሙኤል ሃብታይ ብግድኡ፣ እቲ መደብ መቐጸልታ ናይቲ ኣብ 2013 ዝተጀመረ ፕሮጀክት ምዃኑ ብምጥቃስ፣ ብህዝቢ ንዝረአ ዘሎ ልዑል ተሳትፎ ሞጊሱ። ገረብ ሾራ ንምፍራይን መዕቆብን ዓሳታት፣ ምክልኻል ፍግረ መሬትን ካልእን ስለ ዘገልግል፣ መጽናዕቲ ብምክያድ ኣብ ኩለን ደሴታትን ገማግም ባሕርን ዞባ ሰሜናዊ ቀይሕ ባሕሪ ብህዝባዊ ወፈራታት ከም ዝትከል ንምግባር መደብ ከም ዘሎ ተፈሊጡ ኣሎ። ኣብ ንኡስ ዞባ ቁርደት ኣብ ምሕያል ኩሉ መዳያውን ንቑሕን ተሳትፎ ደቂ ኣንስትዮ ከምኡውን ምሕያል ዓቕምታተን ዝዘተየ ርክብ ተኻይዱ። ኣብቲ ምስ ደቂ ኣንስትዮ ሰራሕተኛታት መንግስትን ተምሃሮ ካልኣይ ደረጃ ቤት ትምህርትን ንኡስ ዞባ ቁርደትን ዝተኻየደ ርክብ፣ ሓላፊት ሃማደ ኣብቲ ንኡስ ዞባ ወይዘሮ ዓፌት ሳልሕ፣ ዓቕምታት ደቂ ኣንስትዮ ንኽሕይል እቲ ቀንዲ ረቋሒ ትምህርትን ተሳታፍነት ኣብ ማሕበርን ምዃኑ ገሊጻ። ጸሓፊት ናይቲ ጨንፈር ወይዘሮ ሓሲና ዑመር ብግደኣ፣ ንታሪኽ ተሳትፎን ኣበርክቶን ኤርትራዊት ጓል ኣንስተይቲ ኣብ ቃልሲ ንናጽነት፣ ምኽባር ልኡላውነትን ህንጸት ሃገርን ድሕሪ ምግላጽ፣ ዝተመዝገበ ዓወታት ክዕቀብን ናብ ሓደስቲ ወለዶታት ክሰጋገርን ማሕበር ቀዳምነት ሂቡ ይሰርሓሉ ከም ዘሎ ኣብሪሃ። ተሳተፍቲ ኣብ ዝሃብዎ ርእይቶ፣ ከምዚ ዓይነት ጎስጓሳትን ርክባትን ብቐጻሊ ክካየድ፣ ደቂ ኣንስትዮ ነብሰን ክኽእላ ድማ ሞያዊ ስልጠናታትን ካልእን ዕድላትን ክፍጠረለን ተላብየን። ኣብ ንኡስ ዞባ ጾሮና ኣብ ትግባረ መደባት ልምዓትን ተራ ህዝብን ትካላት መንግስትን ኣብ ምዕዋቱን ዘተኮረ ዘተ ብህዝብን ምምሕዳርን ተኻይዱ። ኣመሓደርቲ እቲ ንኡስ ዞባ ኣቶ፣ ይቕሬታ፣ ኣመሓዳሪ እቲ ንኡስ ዞባ ኣቶ ኢዮብ ተስፋ ሚካኤል ምስ ነበርቲ ምምሕዳራት ከባቢ ሓድሽ ዓዲ ኣኽራንን መስሓል ኣኽራንን ኣብ ዝገበሮ ርክብ፣ ኣቲናዮ ዘለና ሓድሽ መድረኽ ከምቲ ፈጢርዎ ዘሎ ዕድላት ብድሆታት እውን ከም ዘለዉ ብምጥቃስ፣ ንቑሕ ተሳትፎን ተራን ኮምን ውህደት ኣካላት መንግስትን ክዓዝዝ ከም ዝግባእ ኣተሓሳሲቡ። ኣቶ ኢዮብ ኣስዒቡ፣ ኣሰካፊ እናኾነ ዝመጽእ ዘሎ ብርሰት ኣግራብ መግትኢ ክግበረሉ ምእንቲ፣ ህዝቢ ከባቢኡ ብግቡእ ክሕሉ፣ ቀጻልነት ኣብ ከባቢኡ ዝተዋደደ ትካላት ማሕበራዊ ኣገልግሎት ናይ ምውሓስ ሓላፍነት ክወስድ፣ ወለዲ ድማ ኩነታት ተምሃሮ ደቆም ብቐረባ ክከታተሉን ዘይቅቡላት ባህርያት ንምቅላስ ክሰርሑን ተላብዩ። ኣብቲ ኣኼባ ንኩነታት ሕርሻ፣ እቶታውነት ንምዕባይን ጥዕና ጥሪት ንምውሓስን ክግበር ዘለዎ ጻዕሪ፣ ከምኡውን ሕግን ስነ ምግባርን ብምስራጽ ገበን ንምክልኻል ዝካየድ ንጥፈታት ዝምልከት መብርሂ ከም ብዝምልከቶም ኣካላት ተዋሂቡ። ነበርቲ ብወገኖም፣ ጸገም ስተ ጽሩይ ማይ ፍታሕ ክናደየሉ፣ ካብ ዓቕሞም ንላዕሊ ንዝኾነ ጽገና ጽርግያታት ደገፍ ክግበረሎም፣ ከምኡውን ምሩጽ ዘርኢ ክቕረበሎም ሓቲቶም። ኣብ ዞባ ማእከል ንሰለስተ ኣዋርሕ ብደረቕን ተንቀሳቓስን ስእሊ፣ ዕዮ ፊልምን ካልእ ምስኡ ዝተኣሳሰረ ሞያን ዝሰልጠኑ መንእሰያት ሰራሕተኛታት ብ29 ለካቲት ተመሪቖም። እቶም ብክልሰ ሓሳብን ግብርን ዝሰልጠኑ ካብ ትሽዓተ ኣካላት መንግስቲ፣ ግንባርን ማሕበራትን ዝተዋጽኡ 40 መንእሰያት ብዝሰልጠንሉ ሞያታት ኣብ ቦታ ስርሖም ከም ዝነጥፉ ተፈሊጡ ኣሎ። ኣብ ዝተኻየደ ናይ መመረቕታ ስነ ስርዓት፣ ሰልጠንቲ መርኣያ ዝቐሰምዎ ትምህርቲ ንተሳተፍቲ ኣቕሪቦም። ኣቦ ወንበር ሃማተ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ሰልጠንቲ ንዘርኣይዎ ድሌትን ትግሃትን ብምምጓስ፣ ማሕበር ተመሳሳሊ ስልጠናታት ብዝሰፍሐ መንገዲ ክደፍኣሉ ምዃኑ ሓቢሩ። ኣብ ዞባ ማእከል ምምሕዳር ከባቢ ጸሎት ብ1 መጋቢት ንልዕሊ 800 ነበርቲ ኣብ ምግታእ ገበናትን ሓደጋታትን ዘተኮረ ኣስተምህሮ ተዋሂቡ። ኣዛዚት ሻውዓይ መደበር ፖሊስ ካፕቴን መርየም ጣህር ኣብ ገበናውን ሲቪላውን ሕጊ፣ ዕላማን ተልእኾን ፖሊስ፣ ከምኡ እውን ተራ ህዝቢ ኣብ ምክልኻል ገበንን ምቅላዕ ገበነኛታትን ዘተኮረ መግለጺ ሂባ። ካፕቴን መርየም ኣብቲ ከባቢ ዝውቱራት ዝኾኑ ገበናት ድሕሪ ምጥቃስ፣ ገበነኛታት ኣብ ምቅላዕ ንቑሕ ተራ ሕብረተሰብ ክዓዝዝ ኣዘኻኺራ። ተሳተፍቲ ብወገኖም ከምዚ ዓይነት ተመሳሳሊ ኣስተምህሮታት ክድፍኣሉ ተማሕጺኖም። ድሕሪ ትስዕብ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንልዕሊ 18 ዓመታት ኣብ ኣፍጋኒስታን ዘካየደ ወተሃደራዊ ወፍሪ ካብ መኽሰቡ ክሳርኡ ከም ዝዓቢ ጸብጻባት ሓቢሮም። ብመሰረት ጸብጻባት ኣማኢት ኣባላት ሰራዊት ናይቲ ኪዳን ብጣሊባን ክቕተሉ እንከለዉ ናይ ትሪልዮናት ዶላር ቁጠባዊ ክሳራ ድማ ኣጋጢምዎ። ቀንዲ ዕላማ ወተሃደራዊ ወፍሪ ጸጥታዊ ዘይኮነ ውልቃዊ ረብሓታት ምንባሩ ዝሕብሩ እቶም ጸብጻባት፣ እቲ ዕላማ ክረጋገጽ ብዘይምኽኣሉ ኣብቲ ኪዳን ዝዓበየ ክሳራ ከም ዘስዓበ የረድኡ። ብዘይካዚ እቲ ወተሃደራዊ ወፍሪ ኣብ ልዕሊ ኣፍጋኒስታን ብቐሊል ዘይፍወስ ፖለቲካዊ፣ ጸጥታውን ማሕበረ ቁጠባውን ክሳራታት ከም ዘስዓበ ይጥቀስ። ምምሕዳር ፕሬዚደንት ዶናልድ ትራምፕ ሰራዊቱ ካብታ ሃገር ንምውጻእ ኣብ ዝሓለፈ ቀረባ መዓልታት ምስ ጉጅለ ጣሊባን ታሪኻዊ ተባሂሉ ዝግለጽ ስምምዕ ምፍራሙ ኣይርሳዕን። እቲ ስምምዕ ተግባራዊ እንተኾይኑ ኪዳን ሰሜን ኣትላንቲክ ኔቶ ካብታ ኤስያዊት ሃገር ብኽሳራ ክወጽእ ምዃኑ ክኢላታት ይገልጹ። ብኣሜሪካ ዝምራሕ ኔቶ ሽበራ ንምቅላስ ካብ 2001 ኣብ ኣፍጋኒስታን ወተሃደራዊ ወፍሪ የካይድ ከም ዘሎ ይሕበር። እንተኾነ ግን ቀንዲ ዕላማ እቲ ወተሃደራዊ ወፍሪ፣ ወፍሪ ባህርያዊ ጸጋታት ኣፍጋኒስታን ንምጉሕጓሕ ምንባሩ ነቲ ወፍሪ ብቐረባ ዝከታተሉ ክኢላታት ይምግቱ። ብሪጣንያን ኤውሮጳዊ ሕብረትን ሎሚ 2 መጋቢት ንግዳዊ ዝርርብ ጀሚሮም። እዚ ኣብ ከተማ ብራስለስ ቤልጅየም ዝካየድ ዘሎ ዝርርብ ድሕሪ ምፍልላይ ብሪጣንያን ኤውሮጳዊ ሕብረትን ኣብ መንጎኦም ኣብ ዝህሉ ንግዳዊ ምልውዋጥ ኣተኲሩ ይዝቲ ከም ዘሎ ማዕከናት ዜና ሓቢረን። ይኹን እምበር ወከልቲ ኤውሮጳዊ ሕብረት ብመንግስቲ ብሪጣንያ ዝጋዋሕ ዘሎ ፍልልያት ክልቲኦም ወገናት ዘግፍሕ ፖለቲካዊ መደረታት ክሳብ ዘየቋረጸ እቲ ንግዳዊ ዝርርብ ውጽኢታዊ ክኸውን ዘሎ ተኽእሎ ጸቢብ ምዃኑ የጠንቅቑ ኣለዉ። እዚ ንግዳዊ ዝርርብ ፈላሚ ናይቲ ክልቲኦም ወገናት ክሳብ መወዳእታ ናይዚ ዓመት እዚ ኣብ ንግዳዊ ስምምዕ ንምብጻሕ ሒዞሞ ዘለዉ ኣብ ነፍሲ ወከፍ ሰለስተ ሳምንታት ዝካየድን ን10 ዙርያታት ዝቕጽልን ርክባት ምዃኑ እዩ ዝሕበር። ይኹን እምበር ብሪጣንያ እዚ ተጀሚሩ ዘሎ ንግዳዊ ዝርርብ ኣብ ውሽጢ ኣርባዕተ ኣዋርሕ ውጽኢት እንተዘይተራእዩሉ ካብቲ ዘተ ክትስሕብ ከም እትኽእል ተጠንቅቕ ኣላ። ብሪጣንያ ብንግዳዊ ሕጋጋት ናይቲ ሕብረት ተማእዚዛ ክትጓዓዝ ከም ዘለዋ ሰብ መዚ ኤውሮጳዊ ሕብረት ይገልጹ እኳ እንተለዉ፣ ብሪጣንያ ግን ብትሪ ትቃወሞ ኣላ። ኣብ ወርሒ ጥሪ 2020 ካብቲ ሕብረት ዝወጸት ብሪጣንያ ምስቲ ሕብረት ንግዳዊ ስምምዕ ምስ ዘይትኽትም፣ መጠን ናብ ኣባላት እቲ ሕብረት እትልእኾ ሰደድ ብ14 ሚእታዊት ክጎድል ከም ዝኽእል ክእመት ከም ዝጸንሐ ይዝከር። ኣብ ኢራን ቁጽሪ ግዳያት ናይቲ ካብ ቻይና ዝተበገሰ ኮቪድ-19 ዝብል ስያመ ዝተዋህቦ ሓድሽ ዓሌት ቫይረስ ኮሮና ክብ ኣብ ዝበለሉ ግዜ፣ ኣብ ምቁጽጻርን ምልላይ ሓድሽ መልከፍቲ ናይቲ ቫይረስን ዝነጥፉ 300,000 ዝኣባላተን ፍሉያት ጉጅለታት ሕክምና ስርሐን ከም ዝጀመራ ሚኒስትሪ ጥዕና እታ ሃገር ሓቢሩ። ዕላማ ናይተን ጉጅለታት ኣብ ነፍሲ ወከፍ መንበሪ ገዛ ብምኻድ ንጥርጡራት ናብ ሕክምና ንምልኣኽ ምዃኑ ዝገለጸ ሚኒስትሪ ጥዕና ኢራን፣ ትግባረ እቲ መደብ ሎሚ 2 መጋቢት ከም ዝጀመረ ኣፍሊጡ። በዚ ድማ ኢራን ነዚ ዛጊት ኣብ ኩሉ ኩርናዓት ዓለም ክረአ ጀሚሩ ዘሎ ለበዳ ንምግታእ ኣብ ዝግበር ዓለማዊ ጻዕሪ ብቐጥታ ትሳተፍ ኣላ። እዚ ብኢራን ተወሲዱ ዘሎ ስጉምቲ ብዓይነቱ ኣብ ዘመናዊ ታሪኻ ናይ ፈለማ እዋን ከም ዝኾነ እውን ምንጭታት ይጠቕሱ። ኣብ ኢራን ብኮቪድ-19 ናይ ዝተለኽፉ ሰባት ቁጽሪ ናብ 950፣ ናይ ዝሞቱ ድማ ናብ 54 ክብ ከም ዝበለ ይግለጽ ኣሎ። መልከፍቲ ኮቪድ-19 ካብ ቻይና ወጻኢ ኣብ ሓያሎ ሃገራት ብምኽሳቱ ዓቢ ኣህጉራዊ ስግኣት ፈጢሩ ኣብ ዘለወሉ እዋን፣ ሃገራት ኣብ ምቁጽጻር እቲ ሕማም ብዕቱብ ክሳብ ዝሰርሓ ውድብ ጥዕና ዓለም ክጽውዕ ምጽንሑ ይፍለጥ። ኣብ ርእሰ ከተማ ፊሊፒንስ ማኒላ ኣብ ዝርከብ ንግዳዊ ማእከል ዕጡቕ ብዝኸፈቶ ተኹሲ ሓደ ሰብ ከም ዝተቐትለን ልዕሊ 30 ሰባት ጅሆ ከም ዝሓዘን ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ይኹን እምበር ፖሊስ ከተማ ማኒላ ብዘካየዶ ስርሒት ንፍጻሚ እቲ መጥቃዕቲ ከም ዝሓዞን ነቶም ጅሆታት ነጻ ከም ዘውጸን ሓቢሩ ኣሎ። ብሰንኪ እቲ ናይ ሎሚ 2 መጋቢት ፍጻመ ኣብቲ ንግዳዊ ማእከል ዝርከባ ኣስታት 100 ትካላት ወሃብቲ ኣገልግሎት ስርሐን ኣቋጺረን ኣለዋ። ጠንቂ ናይቲ መጥቃዕቲ ውልቃዊ ጽልኢ ዘበገሶ ክኸውን ከም ዝኽእል ግምታት ኣሎ። እቲ ዕጡቕ ኣቐዲሙ ኣባል ናይቲ ኣብ ጸጥታዊ ኣገልግሎት እቲ ዕዳጋ ዝነጥፍ ትካል ከም ዝነበረን ብሓለፍቱ ከም እተባረረን ጸብጻባት ይጠቕሱ። ቱርኪ ብ1 መጋቢት ኣብ ሶርያ ብዘካየደቶ ደብዳብ ብውሕዱ 19 ወተሃደራት ሶርያ ከም እተቐትሉ ሓቢራ። ብዘይካዚ ሰራዊት ቱርኪ ክልተ ነፈርቲ ውግእ ሶርያ ወቒዑ ከም ዘውደቐ ገሊጹ ኣሎ። ቱርኪ ነዚ መጥቃዕቲ እዚ ዘካየደት ሰራዊት መንግስቲ ሶርያ ብ27 ለካቲት ኣብ ዞባ ኢድሊብ ብዘካየዶ ደብዳብ ነፈርቲ 34 ወተሃደራታ ድሕሪ ምኽሳራ እዩ። እዚ ከምዚ ኢሉ እንከሎ ቱርኪ ኣብ ሶርያ ተካይዶ ዘላ ወተሃደራዊ ስጉምታት ብዝሰፍሐ መልክዑ ክትቅጽሎ ምዃና ትገልጽ ብምህላዋ ኣብ መንጎ ክልቲአን ሃገራት ተፈጢሩ ዘሎ ወተሃደራዊ ወጥሪ ናብ ክፉት ኲናት ከየምርሕ ከም ዘስግእ ወተሃደራውያን ተንተንቲ ይእምቱ። መንግስቲ ሶርያ ንጸጥታዊ ምኽንያት ብክልል ኣየር ሰሜናዊ ምዕራብ ሃገሩ ዝካየድ ዝኾነ ዓይነት በረራታት ከም ዝኣገደ ብ29 ለካቲት ኣብ ዘውፅኦ መግለጺ ምሕባሩ ይፍለጥ። በቲ ዝተጠቕሰ ክልል ኣየር ኣብ ልዕሊ ዝንቀሳቐሳ ነፈርቲ ይኹና ሰብ ኣልቦ ነፈርቲ ስጉምቲ ክወስድ ምዃኑ እዩ ሰራዊት መንግስቲ ሶርያ ኣጠንቂቑ ዘሎ። እዚ መጠንቀቕታ እዚ ብቐንዱ ናብታ ኣብ ልዕሊ ሰራዊት መንግስቲ ሶርያ ደብዳብ ተካይድ ዘላ ቱርኪ ዝቐንዐ ምዃኑ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ኣብ ጎኒ መንግስቲ ሶርያ ተሰሊፋ ዘላ ሩስያ ብወገና ኣብ ልዕሊ ወተሃደራዊ መዓስከራታት ዝካየድ በረራታት ሰብ ኣልቦ ነፈርቲ ዛይዱ ከም ዘሎን ንሓያሎ ወቒዓ ከም ዘውደቐትን ክትገልጽ እንከላ፣ ኣብ ልዕሊ ዕላማታት ሰራዊት ሶርያ ድማ ብሰብ ኣልቦ ነፈርቲ ተኸታታሊ መጥቃዕትታት ከም እተኻየደ እያ እትሕብር። ብሪጣንያ ሽበራውያን ንምቅላስ ኣብ ዞባ ምዕራብ ኣፍሪቃ እትገብሮ ወተሃደራዊ ምንቅስቓስ ከተሐይሎ ምዃና ኣፍሊጣ። እታ ሃገር በብእዋኑ ኣብ ስልጠና ዝነጥፉ ወተሃደራት ክትልእኽ ምጽንሓ ዝፍለጥ ኮይኑ፣ ኣብዚ ዓመት እዚ ብቐዋምነት ዝነጥፉ ኣስታት 250 ወተሃደራት ናብ ማሊ ከተዋፍር ምዃና እያ እትገልጽ ዘላ። ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ዘይምርግጋእ ብኣግኡ ምስ ዘይግታእ ኣሉታዊ ሳዕቤናቱ ቀሊል ከም ዘይከውን እተጠንቅቕ ብሪጣንያ፣ ሽበራውያን ንምቅላስ ኣብቲ ዞባ ኣብ ዝካየድ ንጥፈታት ተረኣ ክትጻወት እዋኑ ምዃኑ ሓቢራ ኣላ። ይኹን እምበር፣ እዚ ብብሪጣንያ ትውስዶ ዘላ ወተሃደራዊ ተልእኾ ንኹነታት ምዕራብ ኣፍሪቃ ከመሓይሾ ከም ዘይክእል ክኢላታት ብኣግኡ ይእምቱ ኣለዉ። ኣብቲ ዞባ ብሓፈሻ፣ ማሊ ድማ ብፍላይ ተዋፊሩ ዘሎ ሰራዊት ዓቃብ ሰላምን ሰራዊት ፈረንሳን ዛጊት ዝተጻወቶ ተራ ከም ዘየለ ይግለጽ። ሰሜን ኮርያ ብ1 መጋቢት ሚሳይል ክኸውን ከም ዝኽእል ዝተገልጸ ክልተ ፈተነታት ከም ዘካየደት ደቡብ ኮርያ ሓቢራ። ይኹን እምበር መንግስቲ ሰሜን ኮርያ ብዛዕባ እቲ ጉዳይ ዛጊት ዝኾነ መግለጺ ኣይሃበን ዘሎ። ነቲ ፈተነ ብዝምልከት ጽዑቕ ምክትታል ተካይድ ከም ዘላ ዝሓበረት ደቡብ ኮርያ፣ ኣብ ልዕሊ ሰሜን ኮርያ ተወሳኺ ኣህጉራዊ ጸቕጢ ክግበር ጸዊዓ ኣላ። ምምሕዳር ፕሬዚደንት ዶናልድ ትራምፕ ብጉዳይ ሓውሲ ደሴት ኮርያ ዝኣተዎ ናይ ዘተ ሰላም መብጽዓታት ከም ዘየተግበረ እትወቅስ ሰሜን ኮርያ፣ ዝሓለፈ ዓመት ተደጋጋሚ ፈተነታት ሚሳይል ከም ዘካየደት ጸብጻባት ይጠቕሱ። ኣሜሪካን ሰሜን ኮርያን ቅልውላው ሓውሲ ደሴት ኮርያ ንምህዳእ ካብ 2018 ክሰርሓ እኳ እንተጀመራ፣ ዛጊት ኣዕጋቢ ውጽኢት ከም ዘይተረኽቦ ይግለጽ። ሩስያን ዩክሬንን ዝምድነአን ንምምሕያሽ ብዝኣተዎ ስምምዕ መሰረት ናይ መወዳእታ ምልውዋጥ እሱራት ከም ዘካይዳ ሓቢረን። እዚ ዝተገልጸ ላዕለዎት ሰብ መዚ ክልቲአን ሃገራት ኣብዚ ሳልስቲ እዚ ኣብ ዘካየድዎ ርክብ እዩ። እዚ ናይ መወዳእታ ምልውዋጥ እሱራት ኣብ መወዳእታ ናይዚ ሒዝናዮ ዘለና ወርሒ ክትግበር ከም ዝኽእል ተኣሚቱ ኣሎ። ክልቲአን ሃገራት ኣብ መስከረም 2019 ምልውዋጥ እሱራት ከም ዘካየዳን ነቲ ስጉምቲ ከም ዝቕጽሎን ምሕባረን ይፍለጥ። እቲ እወታዊ ምዕባለታት ካብ 2014 ኣብ መንጎአን ተፈጢሩ ንዘሎ ዘይምቅዳው ከህድኦ ከም ዝኽእል ይግለጽ። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ።